አለና ጸረኔ አማጺ አለና ናይ ህዝብና ድምጺ አለና ህዝብና ተንቀቂ አለና መሳልና ይፍጽሒ አለና ታሪክ ናይ ሰውራና አለና ፍረና ይቃልስና አለና ታሪክ ናም ባህልናን አለና ኻባናና አናን አለና ነብገጠር ከተማ አለና ኸምስማ አለና ዛ ሰሓቢት ቀልቢ አለና ናይ ትውፅዑ ህዝቢ እዚ ድምፂ ህዝቢ ኣለና ሚድያ ኤርትራ እዩ። ኣብ ኩሉ ኩርናዓት ናይዚ ዓለም ብኢንተርነት ኣብ ዩቱብን ከምኡውን ብኤርሳትን መደባት ኣለና ሚድያ ትከታተሉ ዘለኹም ዝኸበርክምን ዝኸበርኩምን ካብዚ ካብ ሃገር ካናዳ ካብ ኦንታርዮ ምስ መሳርሕተይ ዝኸበረ ሰላምታ ይብፅሓኩም። ኣብዚ ናይ ሎም መዓልቲ ሒዘዮ ቀሪበ ዘለኹ ኣርእስቲ ምስጋና ወይ ናይ ምስጋና መዓልቲ ብዝብል እዩ። እዚ ምናልባት ኣብ ናይ እንግሊዝ ቋንቋ ታንክስ ጊቪን ደይ ይበሃል። ኣብዚ ካናዳን ኣብ ኣሜሪካን ኣብ ዓመት እውን ይቐርብ እዩ። ነፍሲ ወከፍ ሰብ ዝፈልጦን ዝክሮን ዓብ በዓል እዩ፣ ህዝባዊ በዓል ከዓ እዩ ማለት እዩ። ንእግዚኣብሄር ዘመስግንሉ መዓልቲ እዩ ታንክስ ጊቪን ደይ። በዚ ኣጋጣሚ ከዓ ኣነ ናተይ ሎም መዓልቲ ታንክስ ጊቪን ደይ ክብላ ወይ ናይ ምስጋና መዓልቲ ክብላ መሪፀ። ምክንያቱ እዚ መደብ ናይ ኣለና ሚድያ ካብ ንጅምሮ ምናልባት ካብ ወርሒ ሜይ ናይ 2019 እዩ። ክሳብ ሕጂ ኣብ ዝተፈላለየ እዋን በቲ መደባት ዝቐርብ ዘሎ ዕጉባት ክትኮኑ ተስፋ ንገብር። እቲ ትሰድዎ ዘለኹም ፊድባክ ኩሉ ፅሑፎ ዘለኹም ርእቶን ከዓ ይበፅሓናዩ ነንብቦ ምዃናን በዚ ኣጋጣሚ እዚ እውን ክምልሰልኩም እደሊ። ኣብ ከምዚ ዝኣመሰለ ኩነታት እምበኣር ሕጂ ከመስግን ናይቲ ኩሉ ዝመፀና ዘሎ ፊድባክ ካብ ዝተፈላለዩ ኩርናዓት ናይዚ ዓለም ንረኽቦ ዘለና ሓበሬታን መሃር ዝኾነ ርእቶታትን ብዝምልከት ነዚ ሒዘዮ ቀሪበ ዘለኹ ናይ ሎም መዓልቲ ኣርእስቲ ምዃኑ ክገልፀልኩም እደሊ። ብመጀመርያ ክመስግኖ ዝደሊ ንመደባት ኣለና ሚድያ ኣብ ሰማዕቲ ብፍላይ ከዓ ኣብ ውሽጢ ኤርትራን ኣብ ኣፍሪቃን ኣብቲ ኢንተርነት ዘይብሉ ከባቢታት ናይ ዓለምን ብናይ ሳተላይት ፈንዌ ዘመሓላልፍዎ ዘለዉ ኤርሳት ልዕሊ ኩሉ ኣቐዲመ ክመስግኖም ይደሊ። እዚ ኤርሳት ትገብሮ ዘላ ሃገራዊ ዕዮ ድማ ፃማ ስለ ዘለዎ ኣብ መወዳእታ ፍሬ ናይዚ ስራሕ እዚ ኣብ ቀረባ ግዜ ኩላትና ክንርኢ ምዃና በዚ ኣጋጣሚ እዚ ዘለኒ ምንየት ወሰን ከም ዘይብሉ ክገልፅ ይደሊ። ምዝ ኣተኣሳሲረ ክገልፆ ዝደሊ ናይ ምስጋና ጉዳይ እቲ ካብ ውሽጢ ኤርትራን ካብ ኢትዮጵያ፣ ዩጋንዳ፣ ሱዳን፣ ደቡብ ሱዳን፣ ኬንያ ካብ ካልኦት ክፋላት ናይ ኣፍሪቃን ውሕድ ውሕድ ዝበለ ካብ ማእከላይ ምብራቕን ዝመፀና ዘሎ ሓበሬታ ኣዝዩ ኣገዳሲ ምዃኑ በዚ ኣጋጣሚ እዚ ደጊመ ደጋጊመ እናገለፅኩ ንኩልኹም ንኩልኽን ነዚ መደባት እዚ እናሪኦኹም ትህቡና ዘለኹም ሞራልን ተስፋን ብልቢ ምስጋናና ከነብፅሓልኩም ንደሊ። ብፍላይ ብፍላይ ኣብ ዝተፈላለየ ኩርናዓት ናይ ኣፍሪቃ ብቐጥታ እቲ መደብ ናይ ኣለና ሚድያ ኣብ ኤርሳት እናተፈንዎ ከሎ ብቐጥታ ብቴሌፎን ከፊቶም ካብቲ ናይ ቴሌቭዥን ስክሪን ዘስምዑናን ዘርእዩናን ዘለዉ ሰባት ውሕዳት ኣይኮን። እቲ ፈነወ ናይ ኣለና ሚድያ ኣብ ቴሌቭዥን እናተፈንዎ ከሎ ሲኢሎም ዝሰድልና ምስ ስም ናይቲ ቴሌቭዥንን ናይቲ ከባብን ኩሉ ኣብ ግምት ብምእታዊ ዝመፀና ዘሎ ሓበሬታ ዝለዓለ ምስጋና ከንብፅሓልኩም ንደሊ። እቲ ትህቡና ዘለኹም ርእቶ ከዓ ከምዚ ኣቐዲመ ዝጠቀስክዎ ኣዝዩ ገላፅን ሃናፅን ምዃኑ በዚ ከዓ እቲ ተቕርቡ ሓደ ሕቶታት እውን ምናልባት ኣብ ዝሓለፈ ናይ ክልተ መዓልቲ
እቲ ኩሉ ተኣኪቡ ዝነበረ ሕቶታት ኣብ ላይቭ ኣትየ ኣብ ናይ ዩቱብ ቻነል ዘርጊሐ ኣለኹ። ከምኡ ዝኣመሰለ ሕቶታት ንሕ ኣሎ ኮይኑ ምናልባት ኣብ ቀፃሊ ግዜ ክትሓቱ ፅቡቕ እዩ። ሕቶን መልሲ እንዳገበርና ከዓ እቲ ዘሎ ፈንወና ከነማዕብሎን እቲ ናባኹም ዝበፅሕ ከዓ ብዘይ ሕረኽራኽ ናብ እዝንኹም ክበፅሕን ኩሉ ከዓ ናብ ነገራዊ ሓይሊ ቅየርን ከም ዘለዎ በዚ ኣጋጣሚ እዚ ደጊመ ክዘኻኽር ደሊ። ምዝ ተኣሳሲሩ ዝኸይድ እንታይ እዩ? ኣብዚ ሓለፈ እዋን ከምዚ ገለፅናዮ ምናልባት ንምሕያል መደባት ኣለና ሚድያ ዝኾነ ይኹን ዓቕምኹም ዘፍቅዶ ወፍያታት ክትገብሩ ንዘለና መደባት ኣሓይልና ናባኹም ብፅፉፍ መንገዲ ብቕልጡፍ መንገዲ መታን ከነብፅሖ ካብ ምባል ዘቕረብናልኩም ፃውዒት ግብረ መልሲ ብምሃብ ዝተፈላለዩ ገበርቲ ሰናይን ናይ ብሓቂ ገበርቲ ፅቡቕን ነዚ ሚድያ እዚ ንምሕያል ብዝተፈላለየ መልክዕ ዝገበርኩሞ ወፈያ ከነመስግነኩም ንደሊ። ኣስማትኩም ዘለኹም ከባቢ ርሕቀቱን ኩነታቱን ብዘየገድስ ካብቲ ዝተሓተ ክሳብቲ ዝለዓለ ወፈያ ዝገበርኩም ኣዝና ብልቢ ከነመስግነኩም ንደሊ። እዚ ከዓ ንዓና ነዚ ሕጂ ሒዝና ዘለና ስራሕ ብዝለዓለ ደረጃ ክንዕጠቀሉን ሞራል ሒዝና ከዓ ክሳዕ መወዳእታ ክነብፅሖን ዓብዪ ስንቂ ስለ ዝኾነ ስለዚ ዝገበርኩሞ ኣበርክቶ ብልቢ ከነመስግን ንደሊ። ምናልባት ኣብ ቀፃሊ ክንዛረበሉን ኣብ ቀፃሊ መደባትና ንዓብየ ብዝኸደሉን ግዜ ግብረ መልሲ ክንህበኩም እንደገና ብኢሜይል እውን መልሲ ክንህበኩም ፍቓደኛታት ትኾንኩም ኣስማትኩም ጠቂስና ከነንብቦ ዘይፍቓደኛታት ትኾንኩምን ካብ ሓደ ገባር ሰናይ ወይ ኣስማቶም ክጥቀስ ካብዘይ ድለ ከምዝን ከምዝን ተመሰለ ወፍያ ተቐቢልና ኢልና ክንዛረበሉ ምዃና ኣብ ቀፃሊ በዛ ኣጋጣሚ እዚ ክሕብረኩም ደሊ። ኩሉ እትገብርዎ ወፍያታት ኩሉ እትሰድዎ ወፍያታት ኣዝዩ ብምስጢር ዝተተሓዘ ካብዚ ናትና ቆፎ ናይ ምስጢር ከምዘይወፅእን ንሕና ብዝለዓለ ጥንቃቐ ክንሕዞ ምዃናን በዛ ኣጋጣሚ እዚ ቃል ክኣትወልኩም ደሊ። እቶም ብወግዒ ኣስማትና ይገለፅ ትብሉ ከዓ ኣስማትኩም ኣብ ሚድያ ክቃልሐ ምዃኑ በዛ ኣጋጣሚ እዚ ደጊምና ደጋጊምና ክነግር ንደሊ። ምናልባት እዚ መደብ እዚ ስፍሕ ክብል መታን ካብ ዘለና ሓልዮትን ካብ ዘለና ተበግሶን ምናልባት እቲ ንገብሮ ዘለና ኣበርክቶ ወይ ንገብሮ ዘለና ፈነወ ብሓደ ቋንቋ ጥራይ እዩ ብቋንቋ ትግርኛ ጥራይ ዝቐርብ ዘሎ እዚ ፈነወ እዚ ናብ ኩሉ ህዝቢ ኤርትራ በብቋንቋ መታን ክባፃሕ ዝሰፍሐ ስራሕ ክንሰርሕ ሓደ ካብቲ መደባትና ምዃኑ በዛ ኣጋጣሚ እዚ ክሕብር ደሊ። ምናልባት እንተተኻኢሉ ካብዚ ከባቢ ኦንታሪዮ ዘለኹዎ ኣነ ናይ ዓረብ ትግረ ወይ ካልኦት ቋንቋታት ናይ ኤርትራ እቲ መደባት እናተፈነወ እናተተርጎመ ክቕርበሉ ዝኽእል መንገዲ ንፅዕር ኣለና። ምናልባት ከምዚ ክብሎ ፅናሕ ኳ ካብ ኦንታሪዮ ካብዚ ከባቢ ዘለናዮ ወተርሉ ክችነርን ካብ ከባቢ ቶሮንቶን ብቋንቋታት ዓረብ ወይ ትግረ፣ ብሌን፣ ዓፈር ካልኦት ዝተፈላለዩ ናይ ኤርትራ ቋንቋታት ከነቕርብ ንኽእል ኢና፣ ክንትርጉም ንኽእል ኢና፣ ብሮድካስት ክንገብር ንኽእል ኢና ትብሉ ዜጋታት እንተጣለኹም ኮንኩም መርሓባ ኢና ንብለኩም። ምክንያቱ እዚ ዝቐርብ ዘሎ ኣገዳስነት እንድሕሪ ኣለዎ ኢልና ንሓስብ ኮይና ብቐጥታ በቲ ካልእ ሰፊሕ ዝርግሐ ዘለዎ ቋንቋታት ናይ ኤርትራ ንኤርትራ ክሽፍን ዝኽእል ምክንያቱ ብሓልዮት ኤርሳት እዚ መደባ እዚ ብቐፃሊ መዓልታዊ ናብ ኤርትራ ይኣቱ ስለ ዘሎ ከምኡ ከዓ ናብ ዝተፈላለዩ ክፋላት ኣብ ስደት ዘሎ ህዝብና ናብ ሱዳን፣ ናብ ኢትዮጵያ፣ ናብ ኡጋንዳን ካልኦትን ዘሎ ህዝብና እውን ብካልእ ቋንቋታት እውን ክንቅርበሉ ስለ ዘለና ብቐዳምነት ብቋንቋ ዓረብ ወይ ብቋንቋ ትግረ ከምኡ ውን ከምዚ ክገልፆ ፅናሕኩ ብካልኦት ቋንቋታት ክንተሓባበር ንኽእል ኢና ትብሉ ብመንሕራይ ወይ ቮለንተሪስ እንተኣለኹም ኮይንኩም ረኽቡና በቲ ዘለና ኢሜይል መልእኽቲ ዝዘትልና ንሕና ክንምልሰልኩም ፈቓደኛታት ኢና። ኩሉ ዝቕርብ ብትግረ ይኹን ብትግርኛ፣ ብዓረብ ወይ ብካልኦት ቋንቋታት እንተደኣ ኣለኩም ኮይኑ ትሕሶታት በዚ ክፍኖ ዝኽእል ግጥምታት
እዚ እውን ሓደ ካብቲ መደባትና ምዃኑ ንክገልፀልኩም ደሊ ግጥምታት ጥራይ ዘይኮነ እውን ደርፍታት ኣገደስቲ ሃገራውያን ደርፍታት ብዝተፈላለዩ ቋንቋታት ናይ ኤርትራ ኣብዚ ክቅርብ ኣለዎ ትብሎ እንትዳ ኮንኩም ንሕና በዚ ክነተኣናግደኩም ኣዝና ድልዋት ኢና። ከምኡ ውን ንመዘናግዒ ዝኸውን ሓደ ሓደ ዋዛ ምስኩም ነገር ድራማታት ተዋስኦታት ሓፀርትን ነዋሕትን በዚ ኣጋጣሚ እዚ መደባትና ክፉት ምዃኑ ክንገልፀልኩም ንደሊ። ካልእ ዝተፈላለዩ ኣብ ደገ ይኹን ኣብ ኤርትራ ዝተካየደ ናይ መርዓ ስነ ስርዓት ይኹን ናይ ካልኦት ዝተፈላለዩ ፅምብላት ናይ ኤርትራውያን እንተዳኣሎ ኮይኑ ሞ ብቪድዮ ክዝርግሓልኩም ንእትደሊ ድማ ንሕና በዚ ክንሰደልኩምን ክንዝርግሓልኩምን ንኽእል ኢና። እዚ ብምሉኡ ኣብ ደገን ኣብ ውሽጢ ሃገርን ክረአ ስለ ዝኽእል ዝለዓለ ተገዳስነት ሃልይዎ ዝያዳ ኣድማዕ ክኾን ከም ዝኽእል በዚ ኣጋጣሚ እዚ ክንሕብር ንደሊ። ስለዚ ዝኸበርክንን ዝኸበርኩምን ከምዚ ክገልፆ ፅናሓኩ እዚ ናይ ሎም መዓልቲ ዘቕርቦ ዘለኹ ኣብዚ ናይ መጀመርታ መዓልትታት ናይ ታሕሳስ 2019 ከም ሓደ ናይ ታንክስጊቪን ደይ ወይ ናይ ምስጋና መዓልቲ ምዃኑ በዚ ኣጋጣሚ እዚ ደጋጊመ ክገልፀልኩም ደሊ። ንብድሕሪ ሕጂ ዘለና መደባት ምናልባት ኣስፍሕ እንዳበልና ክንከይድ ኣብዚ 2020 ዝብል ሓሳባትን መደባትን ኣለና። እዚ ከዓ ብካልኦት ቋንቋታት ክንውስኽ ከምኡ ውን ኣብዚ መደባት እዚ ዝንበቡ መፅሓፍቲ ክንዝርግሕ ምኳንና በዚ ኣጋጣሚ እዚ ከበስረኩም ደሊ። እታ ቀዳመይቲ ኣብዚ መደባት እዚ ክንዝርግሓ ኣብ ቀረባ ግዜ ተዳሊና ዘለና ከዓ መፅሓፍ ትልሚን ዘርኢ ክርዳድ እያ። ትልሚን ዘርኢ ክርዳድ እዛ መፅሓፍ እዚኣ ምናልባት ኣብ ሰሙን ሓደ ግዜ ናይ 12 ወይ 15 ደቃይቅ ሰንበት ሰንበት ክትፍኖ ዝብል መደባት ኣለና። ሰንበት ተዘይጣዓመ ምናልባት ኣብዚ ጣዓማ ካብዘን መዓልታት እዚኣተን ኣብ ሰሙን ግን ሓደ ግዜ ክንፍኑ ምኳንና ክገልፀልኩም ደሊ። መፅሓፍ ትልሚን ዘርኢ ክርዳድ ጥራይ ዘይኮነ ምናልባት ካልእ እውን ብዛዕባ ሰውራ ኤርትራ ዝጠቅስ ሓቀኛ ዛንታን መፅሓፍን እውን ኣብ ሰሙን ሓደ ግዜ ንሱ እውን ክቐርብ ምዃኑ በዚ ኣጋጣሚ እዚ ክገልፀልኩም ይደሊ። ምስኡ ተተሓይዙ ዝኸይድ ምናልባት ሓተታ ኣብ ሰሙን ሓደ ግዜ ከነቕርብ ምዃንና እዚ ሓተታ እዚ ከዓ እዋናዊ ጉዳያት ናይ ኤርትራን ከባቢናን ዝምልከት እዚ እውን ሓደ ካብቲ መደባትና ምዃኑ ኣብዚ ዝመፅእ ዘሎ ግዜ ብቀረባ ክንሰርሓሉ ምዃንና ክሕብረኩም ደስ ይብለኒ። ስለዚ እቲ ኩሉ ዝተገብረ ክሳብ ሕጂ ብናትኩም ተሳታፍነት ብናትኩም ወሓለ ዝኾነ ኣቀራርባን ናይ ብሓቂ ዝናኣድ ኣበርክቶ ዝገበርኩሞ ደጊምና ደጋጊምና ከነመስግነኩም ንደሊ። ናፃ ርእቶ ክትህቡ ኣብ ንሶ ከፍ ነቕርቦ ፈነወ ናፃ ዝኾነ ርእቶ ምክንያቱ ከምቲ ንሪኦ ዘለና እንታይ ሕጂ ምናልባት ካብ 100 ዝቐርብ ርእቶታት ዳርጋ 95 ዝኸውን ካብ 100 ፅቡቅ ናእዳ ፅቡቅ መደብኩም ንከታተሉ ኣለና ኣጆኹም ኣብ ጎንኹም ኣለና ቀፅልዎ ፅቡቅ ኣስተምህሮ ዝበሃል ኣዝዩ ኣገዳሲ ዝኾነ ትንታነታት ዘለዎ ልቦና ዝተሓወሶ ርእቶታት ይቐርብ ኣሎ። ገለ 2-3 ካብ 100 ከዓኒ ዝየደሊ ወይ ፅርፊ ወይ ውቐሳ ዝቐርብ ጉዳያት ኣሎ። ምናልባት ጭብጥታት እንተዝህልዎ ንሕና ክንብድሆ ኣዝዩ ደስ ንበለና። ግን ገለገለ ትሚልካ ዘይጠቅም ናይ ዝደኸሙ ወይ ናይ ዝጠፈሹ ሰባት ሓደሓደ ፅሑፋት ከምኡ ይመፅኦም ከምኡ ብምምፅኦም ከዓ ዘገርም ኣይኮነን። ካብ 102-3 ከምኡ ክትርኢ ከለካ ገለ 2-3 ከዓኒ ሕቶ ዘቕርቡ እውን ኣለዉ። እቲ ሕቶታት እውን ፅቡቅ ሕቶታት እዩ። ኣዝዩ ኣገዳሲ ዝኾነ ሕቶታት እዩ። ኣዋህሊልና ካ ነቲ ሕቶታት ብሓደ መዓልቲ ኣኪብና ክንምልሰልኩም ምዃንና ኣቐዲመ ጥቀስ እየ ፅኒሐ። ብዝኾነ እዚ ናይ ምስጋና መዓልቲ እዩ። ታንክስ ጊቭን ደይ ንኩልኩም ኣብ ቀረባን ኣብ ርሑቁን ዘለኹም ተኸታተልቲ ኣለና ሚድያ በዚ ኣጋጣሚ እዚ ስለቲ ኩሉ ዝገበርኩሞ ኣበርክቶ ስለቲ ኩሉ ትከታተሉና ዘለኹም ስለቲ ኩሉ ትህቡና ዘለኹም ሞራልን ፈናንን ተስፋን ዓብ ስንቂ ኣዋህሊልና ከም ዘለና በዚ ኣጋጣሚ እዚ ክገልፀልኩም ደሊ። እዚ ስንቂ እዚ ከዓ ብዝኾነ ይኹን እዋን ዝውዳእ ስንቂ ኣይኮነን መመሊሱ ዝብርኩትን መመሊሱ ዝእከብን ስለ ዝኾነ
ኩሉ ግዜ ስንቅርና ኣከብናን ብርኩታና እናበርኮትናን ምግብና እናዳለናን ምሳኹም ኢድ ንኢድ ተተሓሒዝና ክንከይድ ምኳንና በዚ ኣጋጣሚ እዚ ክገልፀልኩም ይደሊ። ስለዚ ታንክስ ጊቪን ደይ ናይ ምስጋና መዓልቲ እዩ። ኣብዚ ናይ ምስጋና መዓልቲ እዚ ከዓ ኩላትና ናይ ብሓቂ ደቂ ህዝቢ ምኳንና ሓደ ዕላማ ከም ዘለና ሓደ ፀላኢ ከም ዘለና ኣብ ዕላማ ንምብፃሕ ከዓ ነዚ ፀላኢ እዚ ስዒርና ክንዕወት ምኳንና ኣሚንና ንኸይድ ምህላውና እዚ ሓደ ዓብዪ ብስራት ምዃኑ በዚ ኣጋጣሚ እዚ ክገልፀልኩም ደሊ። ስለዚ ደጊመ ደጋጊመ ሽሕ ግዜ ጥራይ ዘይኮነ ሚልዮን ግዜ ንኩልኹም እትህቡና ርኢቶን ንኩልኹም እተተዋውዕናን ንኩልኹም እትገብርዎ ናይ ገንዘብ ወፍያታትን ሚልዮን ግዜ ከነመስግነኩም ንደሊ። ኣብ ቀፃሊ ትሕዝቶ ብዝተፈላለየ ኣርስታት ክሳብ ንራኸብ ኣብዘ ዘለኹሞ ሰናይኩም ንምነ ኣብ መወዳእታ ከምቲ ኩሉ ግዜ ንብሎ ናብ ዘይበፅሖ ክበፅሕ ነቶም ክሳብ ሕጂ ሳብስክራይብ ዘይገበሩ ሳብስክራይብ እናገበርኩም ከተባፅሕሎምን ሸር እናገበርኩም እቲ ዘሎ መደባታት ከተካፍሎምን በዚ ኣጋጣሚ እዚ ክላቦ ይደሊ። እዚ ከዓ እንታይ ንምባል እዩ እቲ ዘይበፅሖ እንድሕር በፂሕ እዩ ምናልባት ርእቶ ክፅሕፍ ይኽእል ሕቶ እንተሎ ሕቶ ክቕርብ ይኽእል ካልእ ዝተፈላለየ እንተሎ እቲ መደባት እውን መደባትና ክከታተል ስለ ዘሎ ወይ ንኸውን ንብለኩም ዘለና እሞ ብሓቂ ዘመስግነኩም ህዝቢ ኤርትራ ብሓቂ ዝሕበን በኣኹም ብሓቂ ከዓ እንኳዕ ሓውኹም እንኳዕ እያኹም እንኳዕ ዓቦኹም ኮንኩ በኣኹም ኣዝዩ ሕቡን ምዃነይ በዛ ኣጋጣሚ ዝክገልፀልኩም ደሊ ሰሰናይ ንዓኹም።